ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ሓንቲ ኣፍሪካውያን ስደተኛታት ዝሓዘት ጀልባ ኣብ ገማግም ቱኒዝያ ብምጥሓላ ህፃናት ዝርከቦም ልዕሊ 40 ስደተኛታት ከም ዝሞቱ ሰመዝ እቲ ሃገር ሓቢሮም። እታ ናብ ኣውሮፓ ክትሰግር ዝፈተነት ጀልባ 70 ስደተኛታት ፅዒና ምንባራ እውን እቲ ሓበሬታ የምልክት። ሓደ በዓል ስልጣን እቲ ሃገር ከም ዝበሎ ሎም ካብ ሃገራት ትሕቲ ሳራ ኣፍሪቃ ዝመፁ ኮይኖም ሓያሎ ዕሸላት ከም ዝርከቦም ድማ ገሊፁ። እቲ ትማሊ ዘጋጠመ ሓደጋ ኣስታት 30 ሰባት ድሒኖም ከም ዘለዉ ድማ ተፈሊጡ። ምጥሓል ናይታ ጀልባ ኣብዚ ዓመት ኣብቲ ባሕሪ ካብ ዘጋጠሙ ተመሳሳሊ ሓደጋታት እቲ ዝኸፍአ ምዃኑ ድማ ይግለጽ ኣሎ። ኣብ ዝሓለፈ ዓርቢ ካብ ሊብያ ናብ ኣውሮፓ ክሰግሩ ዝፈተኑ ብዙሓት ስደተኛታት ከም ዝሞቱ ድማ ይዝከር። ጥቅምቲ ቀዝሒ ኣውሮፓ እናገደደ ቅድሚ ምምፅኡ ስደተኛታት ብዘይ ውሕሳት ጀላቡ ክሰግሩ ዝቀዳደሙሉ ወርሒ ምዃኑ ድማ ይፍለጥ። ብሰንኩ ድማ ብዙሓት ግድያት ምጥሓል ክኾኑ ድማ ይረአዩ። ኣብ 2023 ጥራይ ዕሊ 210,000 ስደተኛታት ብማእኸላይ መስመር ናይቲ ባሕሪ ናብ ኣውሮፓ ክሰግሩ ከም ዝፈተኑ ፀብፃባት ሕቡራት ሃገራት የርድኡ። ልዕሊ 60,000 ካብኣቶም ብሓለዋ ባሕሪ ዝተፈላለየ ሃገራት ተታሒዞም ናብ ዝመፅሉ ገማግም ኣፍሪቃ ከም ዝተመለሱ እውን እቲ ፀብፃብ ይጠቅስ። ሰመዚ ቱኒዝያ ነቲ ሓደጋ ንምፅራይ ምርመራ ከም ጀመሩ ድማ ኣፍሊጦም ኣለው። ቱኒዝያ ካብ ሊብያ ቀፂላ ብዙሓት ኣፍሪቃውያን ስደተኛታት ናብ ማእኸላይ ባሕሪ ዝብገሱሉ ኣፍ ደገ ባሕሪ ምዃና ተቐጥታት ክበፅሓ ድማ ፀኒሑ እዩ። ኣብ ዝሓለፈ ለካይት ኣብ ገማግም ከተማ ሶፍኮስ ኣብ ልዕሊ ዘጋጠመ ተመሳሳሊ ሓደጋ ምጥሓል ጀልባ ልዕሊ 40 ሱዳናውያን ከም ዝሞቱ ድማ ይዝከር። ኣብ 2023 ሕብረት ኣውሮፓ ንዋሕዚ ስደተኛታት ንምቁፅጻር ምስቲ ሃገር ስምምዕ ፈፂሙ ነይሩ። ብመሰረት እቲ ስምምዕ ምስጋር ስደተኛታት ደው ንምባል ደዋት ክትቆፃፀርን ዘይሕጋዊ ስደተኛታት ናብ ሃገሮም ክትመልስን ዘኽእላ $118 ሚልዮን ድማ ደገፍ ተዋሂብዋ። ደስያዊ ሰልፊ ቻይና ሓድሽ ምክትል ማእኸላይ ወታደራዊ ኮሚሽን ዝኸውን ጀነራል መዚዛ ገዲም ወታደራዊ መራሒ ዝኾነ ዛንግ ሺንግሚን ኣብ ሰራዊት ዘለዎ ብልሽውና ኸፃሪ ሓላፍነት ተዋሂብዎ ዝነበረ ኮይኑ ኤደን ሺጂንፒንግን ሓዊሱ ሳልሳይ ዝለዓለ መራሒ ህዝባዊ ሰራዊት ቻይና ክኸውን እዩ። ሰልፊ ዝሓለፈ ሰሙን ንምክትል ኣቦ ወንበር ናይቲ ሰራዊት ኮሚሽን ዝነበረ ጀነራል ሄልዶጉን ዝርከብዎም 9 ጀነራላት ምስ ብልሽውና ዝተተሓሓዘ ኣብ መዝነቶም ከም ዝተኣለዩ ድማ ይዝከር። ኣብ ፋብሪካ ጥይት ሩስያ ብዘጋጠመ ነታጉ ብውሑድ 12 ሰባት መይቶም። እቲ ኣብ ዞባ ቺልያ ዘጋጠመ ነታጉ ሃለዋት ናይ 10 ኣባላት ናይቲ ትካል ከም ዘይተፈለጠን 19 ከም ዝቆሰሉን ኣመሓዳሪ ናይታ ዞባ ሓቢሩ። እቲ ኣብ ከባቢ ደቡብ ካዛክስታን ዝርከብ ፋብሪካ ተተኮስቲ ዘፍርየሉን ዳግማይ ዝምስርሐሉን ምዃኑ ድማ ይግለጽ። ሰመዚ ኣሜሪካ ን4 ስድራ ቤታት ናፍያብ ቀይዲ ከም ዘእተወ ፍሊጦም። ዳይሬክተር FBI ካሽ ፓተል ዝርከቦም ሰመዝ ዝለመው ዝሃብዎ መግለፂ ምስ ጠላቕ ኩዕሶ ስክዔት ብዝተሓሓዝ በቶም ኣባላት ማፍያ ዝተዘርግሐ መርበብ ምጥፍፋእ ኢድ ኣለዎም ዝተባህሉ ተፃዋታይን ፍሉጥ ኣሰልጣን እውን ቀይዲ ኣትዮም ኣለው። እቶም ኣባላት ውድብ ገባዝ ዝኾኑ ማፍያ ናይ ውሽጢ ዓይኒ ፍሉይ መነፀራት ኮንታክት ሌንስ ከምኡ እውን ኤክስራይ ተጠቒሞም ናይ ካልኦት ካርድታት ብምርኣይ ሚልዮናት ዶላራት ክጠዋፍቑ ከም ዝፀንሑ ኣኽበርቲ ሕጊ ይኸሱ። ሰመዚ ኣሜሪካ ነቲ ፓርላማ እስራኤል ዝሕለፎ ንምዕራዊ ገማግም ፍልስጤም ኣብ ትሕቲ ሙሉእ ገወጣ ንምእታው ዝዓለመ ውሳነ ድማ ነቒፎም። ስምምዕ ምቁራት ተፃወታት ከይፈርስ ንምግባር ኣብቲ ሃገር ዝቐነየ ምክትል ፕሬዚደንት ኣሜሪካ ጆዲ ቪንስ እንትማል ዘስዕቦ ጸሓፊ ጉዳያት ወፃኢ ማርኮ ሮብያን ነቲ ውጥን ሰላም ሓጋዝ ኣይኮነን ክብሉ ነቒፎም ኣለው። ቀዳማይ ሚኒስትር ቤንያሚን ኔታንያሁ እውን ፖለቲካዊ ምትኹታኹ ይኽብል ተቃይምዎ ኣሎ። ተጋዳላይ በላይ ኣርኣያ ተሰዊኡ ገዲም ተጋዳላይ በላይ ኣርኣያ ብዝሓደሩ ሕማም 68 ዕድሚኡ ተሰዊኡ። ኣብ ተጋድሎ ሓርነት ኤርትራ ዝተሰለፈ ኣብ ነሓሰ 1977 ድማ ህዝባዊ ግንባር ሓርነት ኤርትራ ተፀንበረ ተጋዳላይ በላይ ኣብ ተዋጋእ ሰራዊትን ማሕበራዊ ጉዳያትን ብዝተፈላለዩ ፀብሕታትን ሓላፍነትን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ውእ ተጋዳላይ በላይ ኣርኣያ በዓል ሓዳር ነበሩ 4 ደቁን እዩ። ስነ-ስርዓት ቀብሩ ድማ ብ19 ጥቅምቲ ፍርቂ መዓልቲ መቃብር ሓርበኛታት ኣስመራ ተፈፂሙ። ሚኒስተር ምክልኻል ብመስዋዕቲ ገዲም ተጋዳላይ በላይ ኣርኣያ ዝተሰምዑ መሪር ሓዘን እናገለጸ ንስድራቤትን መቃልሱን ጽንዓት ይሃውኩም ይብል። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ንትፈታት ዓመተ ትምህርቲ 2024-2025 ብምግምጋም ኣብ መጻኢ መደባት ንምዝታይ ኣብ ባፅዕ ኣብ ዘካየደ ርክብ ኣብ ዓመተ ትምህርቲ 2025-2026 መደባት ኣገልግሎት ቅድሚ ትምህርቲ ንምስፋሕ ብዝለዓለ ከም ዝሰርሕ ድማ ገሊጹ። ሓላፊ ናይቲ ጨንፈር መምህር ራሽድ መሓመድ ዑስማን ኣብ ዘስምዖ ቃል ኣብ ዝተጀሚሩ ዘሎ ዓመተ ትምህርቲ ምስ ኣመሓደርቲ ንኡሳት ዞባታት ብምውሃድ ልዕሊ 25,000 ህጻናት ዝእንግዳ ትካላት ክህነፅ መደብ ከም ዘሎ ድማ ረዲኡ። መሰረት ዝቐረበ ጸብጻብ ኣብ ዓመተ ትምህርቲ 2024
4/225 6 ናይ መባእታ ኣብያተ ትምህርቲ ኣገልግሎት ቅድመ ትምህርቲ ክጅምራን ከለዋ ኣብ ንኡሳት ዞባታት ኣፍዓበት ኣደባሓን ናቕፋን 3 ሓደስቲ መባእታ ኣብያተ ትምህርቲ ተኸፊተን ከም ዝተመረቓ ድማ ገሊጹ 3 ናይ መባእታ ኣብያተ ትምህርቲ ኣብ ባፅዕን ኣፍዓበትን ኣብ ማእኸላይ ደረጃ ከም ተሰጋገራ ድማ ኣውሪሁ ብዘይካ ዘው ሃገራዊ ምርመራ ሻምናይ ክፍሊ ናይ ዝሓለፉ ተምሃሮ መጠን ኣስታት 20 ሚእታዊት ዕብየት ከም ዘመዝገበን ዓቕሚ መምሃራን ንምዕባይ ድማ ንልዕሊ 88 ሚእታዊት ካብ ሓደሽቲ መምሃራን ስልጠናታት ከም ዝተዋሃበ ድማ ተገሊጹ ተሳተፍቲ ኣብ ዝቐረበ ፀብፃባት ድሕሪ ዝገበርዎ ዘተ ተሳታፍነት ደቂ ኣንስትዮ ንምዕባይ ብዝሓየለ ስራሕ ኣብ ንኡስ ዞባታት ኮረንጎል ዓለን ከም ዝተካየደ ድማ ተገሊጹ ከም ኩሎም መላእ ሃገር ዝካየድ ዘሎ ልምዓታዊ መደባት ህዝቢ ንኡስ ዞባ ማእኸል ደንከልያ እውን ማእቶታት ንጥፈታት የካይድ ኣሎ ናይ ኣስታት 285,000 ሜትሮ ኮፓ ማይ ናይ መሓዝ ዓቕሚ ዘለዋ ዲጋ ከም ዝተመረቐት ድማ ተገሊጹ ዲጋ ሮሞዳ ማእኸል ልዕሊ 7,000 ህዝቢ ዝነብሩላ ዓድታት ኮይና ዝስተ ማይ ሰብን ጥሪትን ኣብ ምውሓስን ንጡፍ ልምዓታዊ መስኖ ኣብ ምምጋስ እውን ልዕል ግደ ክህልዋ እዩ ኢናቃነቕ መትከል ኤርትራ ምስ ሃገራት ትዘዋ ሃገር ኤርትራ ምስ ኢትዮጵያ ይኹን ምስ ካልኦት ጎራዊት ትዘዋ እተካየደ ዝምድናታት ይኹን ስምምዓት ንልዕላውነታን መሬታዊ ሓድነታን ከምኡውን ባሕራን ኣየራን ግዛእታን ዘኽብርን ኣብ ንጹር ህግራዊ ስምምዓት ውዕላትን ዝምርኮስ ምዃኑ ዝኾነ ሃገር ምግንዛብ ከድልያ እዩ ኣብዚ ቅልውላው ዝበዝሖ ዞባ ኣብ ውሽጢ ቅልውላው ኤርትራ ጥራይ ነፃን ሰላማዊ ውሕስን ሃገር ክትከውን ዘኽእላ ንቑሕ ህዝብን ውሕሉል መሪሕነትን ስለ ዘለዋ እዩ እዚ ካብ ኣቦታትና ነቦሓጎታትና እናተወራረሰ ዝመፀ ንኹሉ ናይ ደገ ሽርሕታትን ከይ መቃቀሊ ውሊታትን በዲሆምን ስዒሮምን ውሕስቲ ሃገር ዘረከቡና ንሕና እውን ናትና ግዳ ጌርና ሰላማ ዘውሐሰት ሃገር ናብ ቀጻሊ ወለዶ ክነሰጋግራ ሓላፍነት ኣለና ሓምዳ እንዳገለው ዝሓለፈ 2 መዓልትታት ኣብ ምዕርፎ ነፈርቲ ኣስመራ ፈኻራታት ከስምዕ ዝቐነየ ኮይኑ ሓምዳ እንዳጋሎ ንጎራውቲ ሃገራትን ምዕርፎ ነፈርትን አንጻሩ ንዝካየድ መጥቃዕትታት የፍቅዳ ኣለዋ ዝብል ክስታት ብምቕራብ እዩ እቲ ምዕርፎ ነፈርቲ ኣብ ዕላማን መጥቃዕትታትን ክንእትዎ ኢና ክብል ዝተፈላለዩ ፈኻራታት ከስምዕ ተዓዚብና ነርና ሰራዊት መንግስቲ ሱዳን ማላብ ኒያላ ዝተባሃለት ከተማ ንዝርከብ ምዕርፎ ነፈርቲ RSF ንዝተፈላለዩ መሰለጠ ናይ ድሮን ዝጥቀመሉ መጥቃዕትታት ብምክያድ ሙሉእ ብምሉእ ካብ ስራሕ ወፃ ገይርዎ ዝርከብ ዘሎ ብተወሳኺ ድማ ናይ ሕቡራት ኤምሬት ዓረብ ናይ ጽዕነት ነፋሪት ኮሎምቢያውያን ሰራዊት ሒዛውቲ ምዕርፎ ነፈርቲ ዝነበረት ተሃሪማ ሙሉእ ብምሉእ ከም ዝተሃመወት ድማ ተገሊጹ ዓበይቲ መራኸብታት ዓለም ነቲ መንግስቲ ሱዳን ማላብ ኒያላ ዝፈጸመ መጥቃዕትታት ዝምልከት ዝተፈላለዩ ርእሳት እናሃባን ፀብፀባት እናሰርሓሉን ይርከብ ኣለዋ ሰራዊት መንግስቲ ሱዳን ትማሊ ዘካየደ መጥቃዕቲ ዕውት ምንባሩ መንግስታውያን መራኸብታት ሱዳን እውን ትንታነታትን ፀብፀባትን ብሰፊሑ የቕርብ ኣለዋ በቲ ካልእ ንሓምዳ እንዳጋሎ ደገፍቲ ሚድያታትን መንግስታውያን ዝበሃላ ናይ ኤምሬት ዓረብ ሚድያታት እውን እቲ ትማሊ ዝተፈጸመ መጥቃዕቲ ሰራዊት ኤርትራ ከም ዝፈጸመ እናገለጻት ዝርከባ ዘለዋ እቲ ትማሊ ዝተፈጸመ መጥቃዕቲ ዕውት ምንባሩ ከዓ መንግስታውያን መራኸብታት ናይ ሱዳን ዜናታት ብሰፊሑ የቕርብ ኣለዋ እቲ መጥቃዕቲ ብሰራዊትን ኣዘዝትን ኤርትራ እዩ ተፈጺሙ ዝበሃል ዘሎ ግን ካብ ሓቂ ዝረሓቐ እዩ ሓምዳ እንዳጋሎ ብዝሓለፈ እዋናት እውን ዝኾነ ስዕረት እንተጋጥሞ ብመንግስቲ ኤርትራን ኣዘዝ ሰራዊት ኤርትራን ስዕረቱ ክሽፍን ብዙሕ ግዜ እዩ ዝረአ ኣብቲ ትማሊ ዝተካየደ ኩናት ብዙሓት ድሮናትን ተተኮስን መኻዚኑ ናይ ድሮናት ሙሉእ ብምሉእ ካብ ስራሕ ወፃኢ ኮይኑ ይርከብ እቲ ሰራዊት ክፍክረለ ዝፀንሐ ድሮናት ከዓ ኣብዚ 2 መዓልቲ ሙሉእ ብምሉእ ኣብ ስራሕ ወፃኢ ኮይነን ይርከብ ኣለዋ ሰራዊት መንግስቲ ሱዳን ትማሊ ዝተካየደ መጥቃዕትታት RSF ኣብ ልዕሊ ምዕርፎ ነፈርቲ ከተማ ካርቱም ንሳልሳይ ግዜኡ መጥቃዕትታት ዝፈጸመሉ እዋን እዚ ስዕረት ይገጢምዎ ዝርከብ ዘሎ ሕመትን ምዕርፎ ነፈርቲ ኣስመራ ከጥቅዕ ክብል ተረጋጋሚ እዋናት ክፍክር ፀንሐ ኮይኑ ማለ ግን መንግስቲ ሱዳን ወሲድዎ ዝርከብ ዘሎ መጥቃዕቲ ኣገዳሲ ነጉዚን ሰዓትን ፈጺምዎ እዩ ዝርከብ ዘሎ ዳጋሎ ዝፈከረሉ ነፈርቲ ድማ ሙሉእ ብምሉእ ካብ ስራሕ ወፃኢ ምዃነን ንመንግስቲ ሱዳን ዓበይቲ ዓወታት ክኸውን እንከሎ ንሓምዳ እንዳጋሎ ድማ ናብ ዜሮ ውሪድዎ እዩ ዝርከብ ኣብዚ ክርሳዕ ዘይብሉ ድማ ሕቡራት ኤምሬት ዓረብ ናይ ቢልዮናት ዶላራት ፋይናንሳዊ ሓገዛት ብምግባር ነቲ ኩናት ክትቅፅል ሕጂ እውን ደጋፊት ሓይሉ ኮይና ትቕፅል ዘላ ሎሞ ዝተፈላለዩ ክልል ኦሮሞ ተምሃሮ አንጻር ስርዓት ብልጽግና ኣድማ ጀሚሮም ህዝቢ ኢትዮጵያ ንዝጎደሎም ዘይምዕሪነት ዘይፍትሓውነትን ሃጓዊ ፖለቲካዊ ስልጣን ጉድለታት ምርኩዝ ዝገበረ ብመንእሰያትን ሓፋሽ ህዝብን ዘበገስዎ ኣብ ዝተፈላለዩ እዋናት ዓመፅ ወይ ድማ ሰላማዊ ሰልፍታት ድማ ይካየድ ኣሎ